እታ ሻውዐይቲ ምስላ ኢና ሎም መዓልቲ ክንሪኣ ማለት እዩ። ሻውዐይትን ካብተን ኣብታ ምዕራፍ 13 ተነጊረን ዘለዋ ምስላታት፣ እታ ሻውዐይትን ናይ መወዳእታ ምስላ እያ እሳ። ኣምላኽ ይመስገን። እተን ኣብታ ምዕራፍ ዘለዋ ምስላታት ሓደ ብሓደ ክንሪአን ጸኒሕና ኢና። ካብ መጀመርታ ኣትሒዝና ጎይታና የሱስ ክርስቶስ ብምስላ ክዛረብ ዝመረጸሉ ምኽንያት ነጊርና ነይሩ። ስለምንታይ ኢኻ ብምስላ ትዛረብ ዘለኻ ኢሎም ምስ ሓተትዎ፣ ነቶም ካልኦት እናረኣዩ ከይርእዩ፣ እናሰምዑ ድማ ከይሰምዑ ምእንቲ ከይምለሱ እሞ፣ ኣምላኽ ድማ ምእንቲ ምሕረት ከይገብረሎምሲ፣ ኩሉ ብምስላ እዩ ዝኸውን። ንዓኻትኩም ግን ምፍላጥ ምስጢር መንግስቲ ኣምላኽ ተዋሂቡኩም ኣሎ ኢሉ፣ እግዚኣብሔር ይመስገን፣ ምስላታት ተዛሪቡ ማለት እዩ። ምፍላጥ ምስጢር መንግስቲ ኣምላኽ ዝተዋህበና ሰባት ኢና። ኣምላኽ ይመስገን። ኣሜን። ምፍላጥ ምስጢር ናይታ ንነብረላ ዘለና መንግስቲ ንዓና እንታይ ተገይርልና እዩ? ተዋሂብና ኣሎ። ኣምላኽ ሂብና ኣሎ። ከምዚ ክንብሎ ጸናሕና፣ ምስትውዓል ዝህብ ንሱ እዩ፣ ፍልጠት ዝህብ ንሱ ስለ ዝኾነ፣ ጥበብ ዝህብ ንሱ ስለ ዝኾነ፣ ንዓና ድማ ሂበኩም ኣለኹ ኢልና ኣሎ። ኣሜን። እግዚኣብሔር ይመስገን። ስለዚ ሕጂ ድማ እታ ናይ መወዳእታ ሻውዐይቲ ምስላ ካብ ጥቕሲ 47 ትጅምር፣ ምዕራፍ 13 ክሳብ 50፣ 51 ዘላ ማለት እዩ። ሎማዓንቲ እሳ ክንሪኣ ኢና። ትሕዝቶ ናይታ መንግስትን ፍጻሜ ናይታ መንግስትን ዝብል ሓሳብ እዩ ዘለዋ እዛ ምስላ እዚኣ ድማ ማለት እዩ። ናይታ መንግስቲ ትሕዝቶ፣ ዋላ ብቐዳማይ ምስላ ክርዳድን ስርናይን ክንመሃር ከለና፣ the same principle ወይ ድማ the same ሓሳብ እዩ ነይሩ ማለት እዩ። እንታይ ኢና ንርኢ ነርና ዋላ ሽዑ? እቲ ድምፂ ሕማቕ ስለ ዘሎ እየ። ደንኡ እንታይ ኮይኑ? ፂፅ ዝብል ነገር ኣሎ። ብቐዳማይ ምስላ ስርናይን ክርዳድን ክንርኢ ከለና እንታይ ኢና ኢልና? እቲ ጽቡቕ ዘርኢ ዝዘርእ ወዲ ሰብ እዩ ኢልና፣ እታ ግራት ድማ ዓለም እያ ኢልና ማለት እዩ። እቶም ዘርኢ ድማ ደቂ መንግስቲ እዮም ኢልና ማለት፣ እግዚኣብሔር ይመስገን። እቶም ጽቡቕ ዘርኢ ደቂ መን እዮም ኢሉ? ደቂ መንግስቲ። ደቂ መንግስቲ፣ ደቂ እቲ ንጉስ፣ ደቂ እታ መንግስቲ፣ ደቂ መንግስቲ ኣምላኽ፣ ንሳቶም ከም ጽቡቕ ዘርኢ ኣብዛ ዓለም እዚኣ ኣብ ኩሉ ገጽ ምድሪ ተበቲኖም ኣለዉ ኢሉ ማለት እዩ። ፍረ ድማ ክፈርዩ ናይ እግዚኣብሔር ትጽቢት ኢልና ነርና ማለት፣ እግዚኣብሔር ይመስገን። ብኡ መልክዕ ድማ ካልእ ዘራኢ ድማ ርኢና ነርና ማለት እዩ። ክልተ ዘራእቲ ርኢና። እቲ ካልእ ዘራኢ ድማ ዲያብሎስ እዩ፣ ንሱ ዝዘርኦም ከዓ ደቂ እቲ ክፉእ ዝበሃሉ ኣብታ መንግስቲ ኣብ ውሽጣ እንታይ ኮይኖም ተደባሊቖም ዝነብሩ ከም ዘለዉ ከዓ ርኢና ነርና ማለት እዩ። ንሳቶም ከዓ ፍረ ይፈርዩ፣ ካብቲ ናይ ኣቦኦም ዝኾነ ፍረ ከዓ ይፈርዩ። ናይ ግድን። ግን ከምኡ ኢልካ ተሓዋዊስካ ምኽያድ ክሳዕ መዓስ እዩ ንዝብል ሕቶ ግን መልሲ ድማ ጎይታ ባዕሉ ገይርና ነይሩ ማለት እዩ። እዚ ክቕጽል ኢሉ ክሳዕ መዓስ እዩ ግን? ክሳዕ መወዳእታ ዝመጽእ፣ ክሳዕ መወዳእታ ዘመን፣ ክሳዕ መወዳእታ ዓለም ኢልዎ ኣለዉ። እቲ ዓለም ዝብል ነቲ ኤጅ ዝብል እዩ፣ ነቲ ዘመን፣ ነቲ ግዜ እዩ ዘመልክት ማለት እዩ። ክሳዕ መወዳእታ ዘመን። ኣብቲ መወዳእታ ዘመን ምስ ኮነ ግና ባዕሉ ንሱ እንታይ ከም ዝሰድድ ማለት እዩ? ዓጻዶ ከም ዝሰድድ፣ ናብቲ ግራቱ ከም ዝሰድድ እሞኒ፣ ብእኡ ኸዓ እግዚኣብሔር ይመስገን እንታይ ከም ዝኸውን? ምፍልላይ ከም ዝኸውን። እቲ ስርናይ ናብ ቆፎኡ፣ እቲ ክርዳድ ድማ በብእንዳኣቱ ተኣሲሩ ናብ ሓዊ ከም ዝድርበ ነጊርና ነይሩ። እዛ ናይ ሎም መዓልቲ ንሪኣ ምስላ ድማ ልክዕ ከምኡ ዓይነት ኣተሓሕዛ ዘለዋ ኮይና፣ ግን ኣዝያ ኢምፋሳይዝ ትገብረሉ ነገር ድማ እንታይ እዩ? ኣዝያ ኢምፋሳይዝ ትገብረሉ ነገር ከዓ እንታይ እዩ? ብዛዕባ መወዳእታ ዘመን፣ ብዛዕባ መወዳእታ እያ ጽቡቅ ጌራ ኢምፋሳይዝ ትገብር ማለት እዩ። እታ ምስላ ከምዚኣ ትብል፣ ከነንብባ ኢና ኩላትና፣ ካብ 47 ጀሚርና ክሳብ ጥቕሲ 50 ዘላ። ድማ መንግስተ ሰማያት ኣብ ባሕሪ እተደርበየት እሞ ካብ ኩሉ ዓይነት እንታይ ዓሳ ዝኣከበት መርበብ ትመስል። ሕጂ ድማ መንግስቲ ኣምላኽ እንታይ ትመስል ብለና ኣሎ? መርበብ እያ ትመስል። ግን መርበብ ብመርበቡ እንታይ ዝገበረት መርበብ? ኣብ ባሕሪ ዝተደርበየት እሞ ብዙሕ ዓይነትን በብዓይነቱን ዓሳ ድማ እንታይ ዝገበረት? ዝኣከበት መርበብ እያ ትመስል። ሕጂ ሰኣልዋ። ባሕሪ ኣሎ፣ ዓሳ ኣለዉ፣ በብዓይነቱ ዓሳ ማለት እዩ። መርበብ ኣላ፣ ተደርብያ ኣላ፣ ግን እንታይ ትገብር ኣላ? ትእክብ ኣላ ሰባት። ዓሳ፣ ሶሪ። መንግስቲ ኣምላኽ ከምኡ እያ ትምሰል ኢሉ። ከምኡ ትምሰል፣ ምሰለ ሽዑ ኣብ 48 ቅልጥፍ ኢሉ እንታይ ይብል ማለት እዩ? ምስ መልአት ይብል ሽዑ። ምስ መልአት ድማ እንታይ ገይሮማ? ናብ ደንደስ ኣውፅእዋ፣ ተቐሚጦም ድማ ጸጽቡቑ ኣብ ኣቕሓኦም ኣከቡ፣ ነቲ ኸክፉኡ ግና ንወጻኢ ደርበይዎ ይብል። መርበብ ናብ ባሕሪ ተደርብያ ኣላ፣ በብዓይነቱ ዓሳ ሒዛ መጽያ ኣላ። ጽቡቕን ክፉእን ዓሳ ሒዛ ከም ዝመጸት ከዓ ይነግረና ኣሎ። ጸጽቡቑ ናብ ቆፎኦም ወይ ድማ ናብ ኣቕሓኦም ይእክብዎ ኢሉ፣ እቲ ሕማቑ ድማ ናብ ወጻኢ ይድርብይዎ ኢሉ። ብመወዳእታ ዓለም ይብል ሽዑ ቅልጥፍ ኢሉ ናብታ ኢንተርፕሪቴሽን ይኸይድ፣ ናብታ ትርጓሜ ይኸይድ ባዕሉ ጎይታ። ብመወዳእታ ዓለም ይብለና ሽዑ። ከኣ ከምኡ ክኸውን እዩ ይብል። ከመይ? ከምቲ ኣብቲ ምስላ ተዘሪቡ ዘሎ ከምኡ ክኸውን እዩ። መላእኽቲ መጺኦም ነቶም ክፉኣት ካብ ማእከል ጻድቃን እንታይ ክገብርዎም እዮም? ኪፈላልይዎም እዮም ይብለና። ናብ እቶን ሓዊ ድማ ክድርብይዎም እዮም። ኣብኡ ብኽያትን ምሕርቃም ኣስናንን ክኸውን እዩ። ነዚ ኩሉ ኣስተውዒልኩምዎ ዶ ኣለኹም? እናበለ ይዛረብ። ኣብዛ ክፍሊ ምስላ እዚኣ እንታይ ኢና ንርኢ ዘለና ማለት እዩ? ባሕሪ ኣሎ ኢልና ኣለና፣ መርበብ ኣሎ ኢልና ኣለና። ዝተደርበየ መርበብ ኣብቲ ባሕሪ ማለት እዩ። ዓሳ ኣለዉ፣ በብዓይነቱ ዓሳ። ኣብ መወዳእታ ድማ እታ መርበብ መሊኣ ናብ ደንደስ ምብጻሕ ድማ ኣሎ ማለት እዩ። ናብ ተጎቲታ፣ ተጎቲታ ናብ ደንደስ ምምጻእ። ኣዚፍ ከምዚ መርከብ ካብ እክብ ውዒላ ዓሳ ናብ ወደብ ትመጽእ ዓይነት ማለት እዩ። ናብ ደንደስ፣ ናብ መዕረፊ ቦታ ምምጻእ ኣሎ፣ ወይ ድማ ናብ ደንደስ ምምጻእ ኣሎ ማለት እዩ። ካብቲ ማያዊ ኣካል ወጺኣ ናብ መሬት እንታይ ትኾነሉ ማለት እዩ? ትቐርበሉ ወይ ድማ ትበጽሓሉ እዋን ከም ዘሎ ንርኢ ኣለና ማለት እዩ። እዚ ምስላ እዚ ክዛረብ ከሎ ጎይታና የሱስ ክርስቶስ፣ እዞም ደቀ መዛሙርቲ መብዛሕትኦም ንሕና ኩላትና ከም ንፈልጦም ማለት እዩ፣ ኩላቶም ሰብ ገሊላ እዮም። ኩላቶም ገፈፍቲ ዓሳ እዮም ነይሮም ኢልና ዋላ እንተዘይደምደምና፣ ኩላቶም ግና ምግፋፍ ዓሳ ይፈልጡ እዮም። ሓደ ይሁዳ ጥራሕ እዩ ነይሩ ዘይፈልጥ። ወዲ ከተማ ስለ ዝኾነ እሱ ማለት እዩ። ወዲ የሩሳሌም ስለ ዝኾነ እሱ ማለት እዩ። እቶም ካልእ ግን ኩላቶም ካብ ገሊላን ካብቲ ከባቢ ገሊላን ዝተጸውዑ ሰባት ስለ ዝኾኑ፣ ዋላ ቀረጽቲ ይንበሩ፣ ዋላ ካልእ ዝተፈላለየ እንታይ ዝበሃል ይንበሮም፣ እንታይ እዮም ነይሮም መብዛሕትኦም? ብዛዕባ ምግፋፍ ዓሳ እንታይ ዘለዎም? ኣፍልጦ ዘለዎም። እቲ ኣብ ከባቢ ባሕሪ ገሊላ ዝነብር ህዝቢ መብዛሕትኡ እቲ ናቱ ህይወት ምስ ምንታይ ዝተኣሳሰር ነይሩ? ምስ ምግፋፍ ዓሳ ዝተኣሳሰር። እቲ ናቶም ኢኮኖሚካል ሶርስ፣ እቲ ናቶም ቁጠባዊ ምንጪ ዓሳ ብምግፋፍ ዝረኽብዎ ነገር እዩ ነይርዎም ማለት እዩ። ሕጂ እዞም ሰባት እዚኣቶም ብዛዕባ ምግፋፍ ዓሳ ይፈልጡ እዮም። ብዛዕባ መርበብ ከመይ ኢሉ ናብ ባሕሪ ይድርበ፣ ምስ ተደርበየ እንታይ ዓይነት ዓሳታት ሒዙ ይመጽእ ይፈልጡ እዮም ጽቡቕ ገይሮም ማለት እዩ። ስለዚ ጎይታና የሱስ ክርስቶስ ሕጂ እውን ንሳቶም ክርድእዎ ብዝኽእሉ ነገር ገይሩ ይዛረብ ኣሎ። ግን በቲ ንሳቶም ዝፈልጥዎ ነገር ሓደ ዘይፈልጥዎ ሚስጥር ግን ከረድኦም ደልዩ ማለት እዩ። ሓደ ክርድኦም ዘለዎ ሚስጥር ብዛዕባ ናይታ መንግስቱ ክፈልጡ ደልይዎ ማለት እዩ። እዛ ምስላ እዚኣ ልክዕ ከምተን ቅድሚኣ ዘለዋ ክልተ ምስላታት ካብቲ ነቲ ፓብሊክ ምዝራብ ገዲፉ፣ ነቲ ኩሉ ህዝቢ ምዝራብ ገዲፉ፣ ናብ ውሽጢ ኣትዩ፣ ኣብ ውሽጢ ቤት ኮይኑ ዝተዛረባ ዘረባ እያ። ትርር ዝበለት ድማ ስለ ዝኾነት፣ ንበዓላ እታ ትርጉም ምስላ ክርዳድን ስርናይን ክትርጉመሎም ከሎ ኣብ ውሽጢ ቤት ኮይኑ እዩ ተርጉሙሎም። ንደቀ መዛሙርቱ ንበይኑ ባዳ ኣይኮን ኢለን እየን። ንኹሉ ሰብ ዝንገር ነገር ኣይኮነን እዚ ማለት እዩ። ምኽንያቱ ንገለ ሰባት ተሃጎሮም ይኽእል እዩ፣ ክዓንቅፎም ስለ ዝኽእል ማለት እዩ። ጎይታ ኣብ ቤት ምስ ኮነ ዝተዛረበን እቲኣ ዝተርጎማ እታ ምስላ ክርዳድን ስርናይን ብዛዕባ እታ ክብሪ ናይታ መንግስትን ሕጂ ድማ ከምኡ ብዛዕባ ትሕዝቶን መወዳእታ ናይታ መንግስትን ፍጻሜ ናይታ መንግስትን እንታይ ከም ዝመስል ከኣ ብምስላ መርበብን ኣብ ባሕሪ ዝተደርበየት መርበብ ገይሩ ክዛረብ ከሎ ከኣ ኣብ ቤት ኮይኑ እዩ ተዛሪቡ። ኣብ በይኖም ገይሩ እዩ ተዛሪብዎም ይብለና ማለት እዩ። ኣብ በይኖም። ንዓታቶም እቲ ቃላት ብዙሕ ስውር ነገር ኣይኮነን። እቲ ንሱ ክብሎ ደልዩ ዘሎ ነገር ግን ብጣዕሚ ዝተሰወሮም ነገር እዩ። እታ መንግስቲ ሲ ሓንሳብ ከምዚ ገይሩ ይገልጻ፣ ከም ዘራእይን ዘርእን ዘራእይን ገይሩ ይገልጻ። ሓንሳብ ከም ጽቡቕ ዘርኢ ምስ ተዘርአ፣ በቃ ጽቡቕ ጥራሕ ዝበቁል፣ ባዕሉ ጮማ፣ ባዕሉ ብዙሕ ስርናይ ዝበቁል ገይሩ ተዛሪቡ ኣሎ ማለት እዩ። መሊሱ ሓንሳእ ድማ ምስኡ ድማ ክርዳድ ዝሕወሶ ድማ ኢሉ ተዛሪቡ ኣሎ። ሓንሳብ ድማ ልክዕ ከም ነጋዳይ ሓንቲ ክብርቲ ዕንቁ ዝደሊ እሞኒ ከይዱ ድማ ምስ ረኸባ ተመሊሱ ይሓብኣ፣ ሽዑ መጺኡ ይገዝኣ ኢሉ ተዛሪቡ ኣሎ ማለት እዩ። ብብዙሕ መገዲ ተዛሪብዎ። ሕጂ ድማ መሊሱ ናብታ ናቶም ህይወት፣ እሶም ዝፈልጥዎ ኣነባብራ መጾም ኣሎ። ሕጂ ድማ ብምግፋፍ ዓሳ ገይረ ከረዳእኩም እየ ኢሉ ክዛረቦም ከሎ ንርኢ ማለት እዩ። እዞም ኣርባዕተ ነገራት እዚኣቶም ከነስተብህለሎም ይግብኣና ማለት እዩ። ባሕሪ ዝብል ሓሳብ ኣሎ፣ መርበብ ዝብል ሓሳብ ኣሎ፣ ኩሉ ዓይነት ዓሳ ዝብል ሓሳብ ኣሎ፣ ምስ መልአት ናብ ደንደስ ዝብል ሓሳብ ከኣ ኣሎ ማለት እዩ። እዚኦም ኣርባዕተ ኣገደስቲ ነገራት እዮም። ነታ ምስላ ክንርድኣ እንድሕር ኮይንና ማለት እዩ። ባሕሪ ዝብል ሓሳብ ኣሎ። እቲ ባሕሪ ዝብል ሓሳብ እንታይ ሓሳብ ክዛረብ ከም ዝደለየ ካብኡ መረዳእታ ንረክብ ኢና ማለት እዩ። መርበብ ዝብል ሓሳብ ኣሎ ማለት እዩ። ኩሉ ዓይነት ዓሳ ከኣ ኣሎ፣ ምስ መልአት ናብ ደንደስ ዝብል ድማ ኣሎ። ኣብ ማቴዎስ 4:18 ክሳብ 19 ንጴጥሮስን ንሓውን ክጽውዖም ከሎ እንታይ ክገብሩ እዮም ጸኒሖም ይብለና ቃል ኣምላኽ? እንታይ ክገብሩ እዮም ጸኒሖሞ? ዓሳ ክገፉ፣ ምሽ? ዓሳ ክገፉ ጸኒሖሞ ማለት። በዓል ዮሃንስ ከኣ መርበቦም ክሓጽቡ ጸኒሖም ይብለና ማለት እዩ። ኩላቶም መርበቦም ገዲፎም፣ ስራሖም ገዲፎም እዮም ስዒቦሞ። ንጴጥሮስን ንዮሃንስን ብፍላይ ድማ ምዕራፍ 4 ማቴዎስ ካብ 18 ክሳብ 19 ከምዚ ኢሉ ተዛሪብዎም። የሱስ ከኣ ይብለና ማለት እዩ። እንታይ ኢልዎም? ኣነ ድማ ገፈፍቲ ሰብ ክገብረኩም እየ እሞ እንታይ ግበሩ? ሰዓቡኒ ኢልዎም ማለት እዩ። ኣነ ድማ እንታይ ክገብረኩም እየ? ገፈፍቲ ሰብ ክገብረኩም እየ። ሕጂ ናብታ ናቶም ፊልድ ኣምጾም ኣሎ ማለት እዩ። ንምንታይ ከም ዝጸውዑ፣ ንምንታይ ዝጸውዖም ከም ዘሎ ቀዲሙ ነጊርዎም እዩ። ብዛዕባ እታ መንግስቲ ትሕዝቶኣን ፍጻሜኣን ክዛረብ ከሎ ሕጂ ንሶም ክርድኦም ብዝኽእል መንገዲ ፈጺሙ ከምልጦም ዘይክእል ነገር ገይሩ ይዛረቦም ኣሎ። ይገርመኩም እዩ፣ ሽዑ እታ መወዳእታ ነዚ ኩሉ ምስላስ ኣስተውዒልኩምዎ ዶ ምሰሎምሲ? የስ ኢሎም። እወ ኢሎም። እወ ኣስተውዒልናዮ ኢሎሞ ማለት እዩ። ኣብ ኢሳያስ ምዕራፍ 60 ጥቕሲ 5 ከምዚ ዝብል ቃል ኣሎ፣ ከይድና ከነንብቦ ኢና ማለት እዩ። ኢሳያስ ምዕራፍ 60 ጥቕሲ 5። ኢሳያስ ምዕራፍ 60 ጥቕሲ 5፣ ኢሳያስ ብዛዕባ እዚ ሕጂ ንሕና እንነብረሉ ዘለና ምድሓን ኣማዕድዩ ዝረኣየ ሰብ እዩ። እቲ መጽሓፍ ብምሉኡ ብዛዕባ ናይ ምድሓን መጽሓፍ እዩ። ብዛዕባ ምድሓን እዩ ዝዛረብ ማለት እዩ። ኣብ ኢሳያስ 60 ምዕራፍ 5፣ ኢሳያስ 60 ከም ንፈልጦ ኩላትና ክጅምር ከሎ እንታይ ይብል? ብርሃንኪ ወጺልኪ ኢሉ ይጅምር። ብርሃንኪ እንታይ ኮይኑልኪ እዩ? መጺኡልኪ እዩ። ክብሪ እግዚኣብሔር ድማ ወጺልኪ እዩ ኢሉ እቲ ብዛዕባ ምድሓን ይግለጽ ከም ዘሎ ይዛረብ እሞ፣ እንሆ ጸልማት ንምድሪ ጣቓ ድማ ንህዝብታት የጎልብቦም ኣሎ። ግናኸ እግዚኣብሔር ኣብ ልዕሌኺ ክወጽእ፣ ክብሪ እውን ኣብ ልዕሌኺ ከርኢ እዩ ምስ በለ፣ ኣህዛብ ናብ ብርሃንኪ ይብል፣ ነገስታት እንዳበለ ይዛረብ ማለት እዩ። ኣብ ጥቕሲ 5 እንድሕር ሕልፍ ኢልና ኣንቢብና ሽዑ እንታይ ይብል? ምልኣት ባሕሪ ናባኺ እንታይ ክገብር እዩ ይብል? ክምለስ እዩ ይብል። ምልኣት ባሕሪ ናባኺ እንታይ ክኸውን እዩ? ክምለስ እዩ። ሃብቲ ኣህዛብ ከኣ ናባኺ ክመጽእ እዩ እሞ፣ ሽዑ ክትርኢ፣ ብታሕጓስ ድማ ክትንጸባረቒ ኢኺ፣ ልብኺ እውን ትርግርግ ክብልን እንታይ ክኸውን እዩ ይብል? ክርሕብን እዩ ይብላ ማለት እዩ። ናይ እግዚኣብሔር ተስፋ እንተላይ ንኣህዛብ እውን ይኸውን ከም ዝኾነ፣ እንተላይ ንኣህዛብ ዝበጽሕ ከም ዝኾነ ክዛረብ ስለ ዝደለየ ከም ዝብል ኣሎ ማለት እዩ። ምልኣት ባሕሪ ናባኺ እንታይ ክገብር እዩ? ክምለስ እዩ። ሃብቲ ኣህዛብ ከኣ ናባኺ እንታይ ክኸውን እዩ? እንታይ ክኸውን እዩ? ናባኺ ክመጽእ እዩ ኢሉ ይዛረቦም ኣሎ። እግዚኣብሔር ይመስገን። ሃዋርያ ጳውሎስ ካብዚ ቃል እዚ ወሲዱ፣ ካብዚ ቃል እዚ መረዳእታ ወሲዱ ኣብ ሮሜ 11 ክዛረብ ከሎ፣ ብዛዕባ ኣህዛብ ክዛረብ ከሎ ድማ ብኸምዚ ዝስዕብ ቃላት ገይሩ ተዛሪቡ ኣሎ። ሮሜ 11 ካብ ጥቕሲ 11 ክሳብ 12፣ ከምኡ ድማ ኣብ ጥቕሲ 25 ዘሎ ሓሳብ ሕልፍ ሕልፍ ኢልና፣ ቅልጥፍ ኢልና ክንሪኦ ኢና ማለት። እግዚኣብሔር ይመስገን። ሮሜ 11፣ 11 ክሳብ 12 ዘሎ ሓሳብ ከምዚ ይብል፣ እምበኣርሲ እብል ኣለኹ፣ ምእንቲ ክወድቁ ድዮም እተዓንቀፉ? ያእ ኣይፋሎምን፣ ምእንቲ ከቕንኦም እባ ደኣ፣ እቲ ምውዳቖም ንኣህዛብ ምድሓን ኮነሎም። እቲ ምውዳቖም ሃብቲ ዓለም፣ እቲ ምጉዳሎም እውን ሃብቲ ኣህዛብ ካብ ኮነ ግና፣ ምልኣቶም ደኣ ክንደይ ክበልጽ እዩ ይብል ማለት እዩ። ብዛዕባ ደቂ እስራኤል፣ ደቂ እስራኤል እንታይ ክኾኑ ከም ዘለዎም ማለት እዩ፣ ንግዚኡ ክሕደጉ ከም ዘለዎም ስለ ወንጌል፣ ንሱ ድማ ተጻረርቲ ወንጌል ስለ ዝኾኑ። እቲ ወንጌል ድማ ካባታቶም ናብ ካልኦት ሰባት ዞር ከም ዝብል ወይ ድማ ናብ ካልኦት ሰባት ገጹ ከም ዝኸይድ የርእየና ማለት እዩ። ቀጺሉ ኣብ ጥቕሲ 25 ኣብታ ምዕራፍ ከኣ እንድሕር ሕሊፍና ርኢና ኢኻ እንታይ ይብል? ኣሕዋተይ ይብል፣ ብርእስኹም ብልህታት ዝኾንኩም ምእንቲ ከይመስለኩምሲ፣ ምልኣት ኣህዛብ ክሳዕ ዝኣቱ ይብለና። ንዓና ማለት እዩ። ነቶም ካብ ወገን ኣህዛብ ዝኾና ኣብታ መንግስቲ መጺና ዘለና ደቂ እስራኤልሲ መንግስቲ ኣምላኽ ተሰዊራቶም ኢልናሲ ኣብ ልዕሊኦም ከይነሽካዕልል ምእንቲ፣ ኣብ ልዕሊኦም ከምኡ ዓይነት ናይ ፍርዲ ቃላት ምእንቲ ከይነምጽእሲ፣ ንሕና እውን ብርእስና ኣይኮናን ረኺብናዮ። ናብቲ ጻውዒትና እንድሕር ተመልኪትና፣ ብዙሓት ብስጋ ለባማት ኣይተጸውዑን ኢልና ኣሎ ማለት እዩ። ብዙሓት ብስጋ ጥበበኛታት ኣይተጸውዑን። እንታይ ደኣ፣ እቶም ንሕና ገለ ዘይኮንና ሰባት ምእንቲ ነቲኦም ከሕፍር፣ ነቲ ኣነ ዋላ ሓንቲ ኣይኮንኩን ዝብል፣ ነቲ ንዑ እግዚኣብሔር እንታይ ከም ዝገበረ ማለት እዩ፣ ከም ዝሓረየ ይነግረና ማለት እዩ። ስለዚ እንታይ ይብል? ምልኣት ኣህዛብ ክሳዕ ዝኣቱ ንሓያሎ ካብ እስራኤል ትሪ ልቢ ከም ዝበጽሖም፣ እዚ ምስጢር እዚ ዘይትፈልጡ ክትኮኑ ኣይፈቱን እየ። ምልኣት እንታይ ክሳዕ ዝኣቱ? ኣህዛብ ክሳዕ ዝኣቱ። መሊሱ ይብለና፣ ምዕራፍ 15 እንድሕር ከይድና ግብረ ሃዋርያት ርኢናዮ ድማ ነዚ ሓሳብ እዚ ዘብርሃልና ሓሳብ ኣሎ። ሕጂ ናብኡ ኣይከይድን እየ፣ ምስ ግዜና ምእንቲ ክጎይ ማለት እዩ። ሃዋርያ ጳውሎስ ንቅድም ኣብ ዝኸዶ ቦታ፣ ከምቲ ኣብ ሮሜ 1:16 ኢልዎ ዘሎ፣ ወንጌል ቅድም ንኣይሁዳዊ ደሓር ድማ ንግሪኻዊ እዩ ዝበሎ ማለት እዩ። መጀመርታ ምስ ከደ ወንጌል ንኣይሁዳውያን ይሰብኽ፣ ከም ዘይቅበልዎ ይፈልጥ እዩ። እግዚኣብሔር ኣብ የሩሳሌም ከሎ ተዛሪቡ እዩ፣ ኣይሰምዑኻን እዮም። ነቲ ብዛዕባይ ትምስክሮ እንታይ ይገብሩኻን እዮም? ኣይሰምዑኻን እዮም። ስለዚ ካብዛ ከተማ እዚኣ ውጻእ ኢልዎ እግዚኣብሔር። ንሱ ግን ብጣዕሚ ቅንኣት ነይርዎ ብዛዕባ ደቂ ዓዱ። ኩሉ ግዜ ድማ ናብኦም ክመጽእ ከሎ መከራ እዩ ዝረኽቦ ኩሉ ግዜ። ግን ንሱ ምስባኽ ኣየቋርጽን እዩ ነይሩ። ጻውዒቱ ንኣህዛብ ምዃኑ ጽቡቕ ገይሩ ይፈልጥ እዩ። ግን ኣብ ዝኾነ ቦታ ከምኡ ይገብር ነይሩ። ሓደ መዓልቲ ድማ እናሰበኸ ከሎ ናዕቢ ገይሮም ምስ ረበሽዎ፣ እታ ከተማ ድማ መሰናዓብዋ፣ እንታይ ኢልዎ ማለት እዩ? ንናይ ዘለኣለም ህይወት በዓላትኩም ብቑዓት ከም ዘይኮንኩም ካብ ተርእዩ እንታይ ንገብር ንሕና ኢሉ? ናብ ኣህዛብ ገጽና ንመልስ። ምኽንያቱ እግዚኣብሔር ብርሃን ኣህዛብ ገበርኩኻ ኢሉ እንታይ ገይርና ኢሉ? ተዛሪብና ወይ ድማ ልኢኽና ኢሉ ኣብ ግብረ ሃዋርያት ድማ ተዛሪቡ ኣሎ ማለት እግዚኣብሔር ይመስገን። ስለዚ ጎይታ እታ መርበብ ናብ ምንታይ ከም ትዝርጋሕ እዩ ዝነግሮም ዘሎ ደቀ መዛሙርቱ? ናብ ምንታይ ከም ትዝርጋሕ? እንተላይ ናብ ኣህዛብ ከም ትኸይድ። መብዛሕትኦም ካብ የሩሳሌምን ካብ እስራኤልን ዘይሓልፍ ሓሳብ ዘለዎም ሰባት እዮም። ዋላ ክሳዕ መወዳእታ እንተርኢና ንእስራኤል መንግስቲ ከተቕንዕ ኢኻ እንዳበሉ እዮም ዛሪቦም። ስለዚ እታ መርበብ እንተላይ ናብ ኣህዛብ ከም ትድርበይ፣ ልክዕ ከምዚ ናብቲ ዓሚቕ፣ ናብቲ ብዙሕ ማይ ዘለዎ ክትድርቢ ከለኻ ብዙሕ ዓሳ ትገፍፍ፣ ይርድኦም እዩ ንዕኦም ማለት እንታይ ይዛረብ ከም ዘሎ። ከምኡ ድማ እታ መርበብኩም፣ እታ ሕጂ ገፈፍቲ ሰብ ገብረኩም ኢለ ጸዊዐኩም ዘለኹ፣ እታ መርበብኩም እንተላይ ናብ ኣህዛብ እያ ክትድርበ። ናብ ኣህዛብ እታ ክትከውን እያ ማለት እዩ፣ ክትከይድ እያ ክትገፍፍ። በብዓይነቶም ሰባት እውን ከተምጽእ እያ። እንታይ ከተምጽእ እያ? በብዓይነቶም ሰባት ከተምጽእ እያ። በብዓይነቱ ዓሳ ሒዛ ከም ትመጽእ ከምኡ ማለት እዩ። መርበብ ኣይመርጽን እዩ። መርበብ ሰብ ኣይመርጽን እዩ። ዓሳ ኣይመርጽን እዩ። እቲ ወንጌል ድማ ከምኡ ልክዕ ሰብ ኣይመርጽን እዩ። ኩሉ ዓይነት ሰብ እዩ እንታይ ዝገብር እዩ ዝግፍጥ። እቲ ሰብ እዩ፣ ከምዚ ዓንተይ ጸዳል ሓብተይ ትብሎ ዝነበረት፣ እቲ ሰብ እዩ ልቡ ኣስተኻኽል፣ ነቲ ወንጌል ኣቀባብሎ ከስተኻኽል ዘለዎ ደኣ እምበር፣ እቲ ወንጌል ንኹሉ ሰብ እዩ ዝንገር። ምኽንያቱ ኣቶም ኣሕዋትና እንታይ ንግበር ምስ በሎ፣ በቲ መዓልቲ ፔንተኮስተስ እንታይ ኢልዎም? እቲ ተስፋ ንዓኻትኩምን ንደቅኹምን ነቶም እግዚኣብሔር ኣምላኽና ዝጸውዖም ዘበሉ ኩሎም ኣብ ርሑቕ ዘለዉ እዩ እተዋህበ። ስለዚ እንታይ ግበሩ? ተነስሑ። እታ ቅንዕቲ መገዲ ሳያ ማለት እዩ። ስለዚ እቲ መርበብ ንብዙሓት እዩ እንታይ ዝገብር ማለት እዩ? ዝበጽሕ። ንብዙሓት ድማ እንታይ ክገብር? ገፊጡ ከምጽእ ዝፍትን። ንብዙሓት ኣኪቡ ከምጽእ ይፍትን ማለት እዩ። ስለዚ እቲ መርበብ ልክዕ ነቲ ስብከት ወንጌል ወይ ድማ ነቲ ንሰባት ናብ መንግስቲ ኣምላኽ ንመምጽኢ እንጥቀመሉ መሳርሒ ንሱ ድማ ወንጌል እዩ። ንዕኡ እዩ ዘመልክት ማለት እዩ። መሳርሒ እዩ ንሱ። ይፈልጡ እዮም። በዓል ጴጥሮስ ኣብ ባሕሪ ገይላ ደው ኣቢልካዮም፣ መርበብን ጃልባን ከይሃብካዮም፣ ድሕሪ ዓሳ ግፈፍ ኢልካዮም፣ ንሓንቲ ክንገፍፍ ኣይንኽእልን እዮም። ክንገብር ዋላ ሓንቲ ክንገብር ኣይንኽእልን እዮም ዝብሉ ማለት እዩ። ንሳቶም ኣብ ባሕሪ እንዳኸዱ ዝገፉ፣ ብመቃጥን ኣይኮነን ዓሳ ዝገፉ ነይሮም በዓል ጴጥሮስ። ብመርበብ እዮም ዝገፉ። መርበቦም ይሓጽቡ ነይሮም ብለና ምሽ? ብመርበብ። መርበብ ሰፊሕ ቦታ እዩ ዝሕዝ። ምናልባሽ እውን በዓል ዮሃንስ ደቂ እንታይ እዮም? ምስኦም ሽርካ ነይሮም ይብለና ይኽእል ኣምላኽ ምሽ? ሓንቲ ጃልባ ኣብዚ፣ ሓንቲ ጃልባ በቲ ገይሮም፣ ነቲ መርበብ ድማ ክልቲኦም ሒዞም ድሕሪ ነዊሕ ቦታ ከምዚ ገይሮም ኮሊሎሞ፣ ኣብቲ ማእኸል ዝኸለልዎ ቦታ ወይ ድማ ዝዘርዎ ቦታ ዘለዎ ዓሳታት ገፊጥካ ናይ ምምጻእ ዓይነት ስራሕ እውን ይሰርሑ ከም ዝነበሩ ኣብ ዝተፈላለዩ ጽሑፋት ንረኽቦ ኢና ማለት እዩ። ስለዚ ሰፊሕ ኢንዳስትሪ ዝነበሮም ሰባት እዮም። መርበቦም ንብዙሕ ክሽፍን ዝኽእል ምዃኖም ይፈልጡ እዮም ማለት እዩ። በቲ ዝነበሮም ናይ ምግፋፍ ዓሳ ትካል ማለት ወይ ድማ ስራሕ ማለት እግዚኣብሔር ይመስገን። ክገፉ ከለዉ ብዙሕ ዓይነት ዓሳ እዮም ሒዞም ዝመጹ። ዋላ እውን ዓሳ ዘይኮነ ኣራዊት እውን ገፊጥሎም ከም ዝመጽእ ዝፍሉጥ ነገር እዩ ማለት እዩ። መርበብ ኣይመርጽን ስለ ዝኾነ ናብ ባሕሪ ምስ ተደርበየ ዝረኸቦ እዩ ኣኪቡ ዝመጽእ። ስለዚ ብዙሕ ግዜ ተመኪሮም ኣለዉ። ዘይደልይዎ ዓይነት ዓሳ ረኺቦም ኣለዉ። ብዙሕ መዓልቲ ዘይደልይዎ ዓይነት እንስሳ ተገፊጡ መጺኦም ኣለዉ። ደልዮም ኣለዉ፣ ይፈልጡ እዮም። ነቶም ጸጽቡቓት ከኣ ኣኪቦሞም ኣለዉ። ናብ ርሑቕ ንዝኸዱ ኣብ ማይ ዘለዎ ገለ መዕቆሪ ገበራ ገለ ከእትዎም ይኽእሉ እዮም። ነቶም ኣብ ቀረባ ዝሸጥዎም ኣብ በዓል ናዝሬት ገለ ዝሸጡ ከዓኒ ኖርማል ኣብ ዘንቢል ገለ ገይሮም ወሲዶሞም ክኾኑ ይኽእሉ እዮም ማለት እዩ። ግን ነቶም ጸጽቡቓቶም ከመይ ከም ዝገብሮም ይፈልጡ እዮም። ነቶም ክፉኣቶም ከኣ ከመይ ከም ዝገብሩ ይፈልጡ እዮም ነይሮም ማለት እዩ። እግዚኣብሔር ይመስገን። ስለዚ መርበብ ናብ ባሕሪ ከም ዝድርበ፣ ከምኡ ድማ እቲ ወንጌል ናብ ኩሉ ኣህዛብ ከም ዝኸይድ ኢልዎም እዩ ድማ። ኢልዎም እዩ ድማ። ማርቆስ 16 ክነግሮም ከሎ እንታይ ኢሉ ኣሎ? ናብ ኩሉ ዓለም እንታይ ግበሩ? ኪዱ፣ ንኩሉ ፍጥረት ከኣ ወንጌል ስበኹ ኢሉ ከኣ ተዛሪብዎም ኣሎ። እግዚኣብሔር ይመስገን። ደሓር መርበብ ናብ ባሕሪ ተደርብዩ ዝረኸቦም እንዳኣከበ በብዓይነቶም ፍጥረታት ማለት እዩ። ጽቡቓት ዓሳ ይኹኑ ክፉኣት ዓሳ፣ ሓሳቦም ጽቡቕ ዓሳ ምርካብ እዩ። ሓቀይ እንዴ ምሽ? መርበብ ዘርጊሖምሲ ተመን ኣኪቦም ክመጹ ይኮነ ድሌቶም። ጽቡቕ ዓሳ፣ ዝሽየጥ ዓሳ፣ ዝብላዕ ዓሳ፣ ዝጠቅም ዓሳ ክረኽቡ እዩ ድሌቶም ማለት እዩ። ትምኒቶም ንሱ እዩ፣ ጻዕሮም ንሱ እዩ። ግን unfortunately ከም ኣጋጣሚ ኮይኑ ግን ዘይደልይዎ ነገር ኣኪቡ ምስ መጽ ኸዓ ምፍልላይ ስራሕ ናቶም እዩ ነይሩ ማለት እዩ። ስለዚ እቲ ወንጌል ከምኡ ናብ ኩሉ ሰብ ከም ዝበጽሕ፣ ናብ ኩሉ ኣህዛብ ከም ዝበጽሕ፣ ንኹሉ ከም ዝትንክፍ፣ በቲ ወንጌል ዝተተንከፈ ደበለ ኩሉ ድማ እንታይ ከም ዝገብር፣ ከም ዝመጽእ ኣብታ መንግስቲ የርእየና ኣሎ ማለት እዩ። መሊኣ እታ መርበብ ምስ መልአ ሽዑ ተሳሒባ፣ ተሳሒባ፣ ተሳሒባ ኣብ መወዳእታ ናብ እንታይ ትበጽሕ ኢሉ? ናብ ደንደስ ክትበጽሕ ናይ ግድን። ተዘይኮነ ኣብ ማእከል ባሕሪ ኮንካ ክትፈላልዮም ኣይትኽእልን ኢኻ። ኣብ ማእከል ባሕሪ ኮንካ ዋላ ሓንቲ ክትሰርሕ ኣይትኽእልን ኢኻ። ናብ ደንደስ ክተምጽእ ኣለካ፣ ናብ ወደብ ክተብጽሕ ኣለካ ማለት እዩ። ሽዑ ኢኻ ሴትል ኮንካ፣ ምኽንያቱ ኮፍ ኢሎም እዩ ዝብል። ኮፍ ኢሎም ነቲ ጽቡቕን ነቲ ክፉእን እንታይ ክገብርዎ ጀሚሮም ኣለና? ክፈላልይዎ ጀሚሮም እንዳበለ ንዓታቶም ብዝርድኦም ከም ብምግፋፍ ዓሳ ገይሩ እዩ ዝዛረብ ዘሎ ማለት እዩ። እቲ ንሰባት ምፍልላይ፣ ናይ ምፍልላይ ስራሕ ናትና ከም ዘይኮነ ዳሕራይ ጽቡቕ ገይሩ ይነግረና እዩ። መላእኽቲ ከም ዝገብርዎ ማለት እዩ። ግን ንሳቶም ዓሳ ምስ ገፈፉ፣ በብዓይነቱ ዓሳ ድማ ሒዞም ምስ መጹ፣ ክሳዕ መወዳእታ ከመይ ከም ዝገብሩ ዝፈልጡ ሰባት ስለ ዝኾኑ፣ በቲ ዝርድኦም ገይሩ ይዛረቦም ኣሎ ማለት። እግዚኣብሔር ይመስገን። ስለዚ እቲ ኣብዛ ምስላ እዚኣ ኣቐሚጥዎ ዘሎ ሚስጥር እንድሕር ደኣ ክንርኢ ኮይንና፣ እግዚኣብሔር ይመስገን። ኣብቲ ቀዳማይ ሓሳብ እንታይ ድብል ኣሎ ማለት እዩ? ከምቲ መርበብ ናብ ባሕሪ ምስ ደርበኹም፣ ጽቡቕን ክፉእን ዓሳታት ሒዛትልኩም እትመጽእ፣ ከምኡ ድማ እቲ ወንጌል ናብ ኣህዛብ ምስ ሰበኽኩሞ፣ በብዓይነቱ ሰብ ሒዛትልኩም ክትመጽእ እያ። ብሓቂ ዝተለወጠ ሰብ ሒዛትልኩም ክትመጽእ እያ። ብሓሶት ዝተለወጠ ሰብ ሒዛትልኩም ክትመጽእ እያ። ናይ ብሓቂ ሰባት ሒዛ ክትመጽእ እያ። ናይ ብሓሶት ሰባት ሒዛ ክትመጽእ እያ። እዚ ብግዲ ማለት እዩ። ጎይታ ባዕሉ እዩ። መንግስቲ ኣምላኽ ከምዚኣ ትመስል። እንታይ ትመስል? ኣብ ባሕሪ ዝተደርበየት መርበብ ትመስል። ሽዑ ኸ እንታይ ትኾን? በብዓይነቱ ዓሳ ሒዛ ትመጽእ። እሞ እቶም ዓሳ በብዓይነቶም ተኾይኖም ቫራይቲ ጽቡቕ እዩ። ኖ፣ ኖ፣ ጽቡቕ ኣይኮነን። ገሊኦም ሕማቕ እዮም፣ ገሊኦም ጽቡቕ እዮም። ከምኡ እዩ ድመጽእ ኢሉ። ስለዚ እታ መንግስቲ እዚ ካራክተሪስቲክስ፣ እዚ ባህርያት እዚ ከም ዘለዋ እንታይ ክገብሩ ደልይዎም ማለት እዩ? ክፈልጡ ደልይዎም ማለት እዩ። ሓደ ግዜ ንዝክር ኢና፣ ወንጌላዊ መን እዩ ዝበሃል? ፊልጶስ ናበይ ከይዱ? ናበይ ከይዱ? ናብ ሰማርያ ከይዱ ምሽ? ሰብኽ ነይሩ ወንጌል ምሽ? ይሰብኽ ምስ ነበረ ኣብ ሰማርያ ብዙሕ ሓጎስ ኮይኑ እዩ ዝብለና ማለት እዩ። ኣጋንንቲ ወፂኦም፣ ሕሙማት ተፈዊሶም፣ ድኑሳት ተፈዊሶም ተንሲኦም፣ ብዙሕ ትምህርትን ተኣምራትን ኮይኑ ኣብታ ከተማ ዓቢ ሓጎስ ኮይኑ ይብለና። ድሓር ሓደ ስምዖን ዝበሃል ጠንቋሊ ነይሩ ይብለና። እንታይ ገይሩ እሱ? ስምዖን ጠንቋሊ እንታይ ገይሩ? ነቲ ጎይታ ብኢድ መን እዩ ዝበሃል ዝገብሮ ዝነበረ፣ ብኢድ ፊልጶስ ዝገብሮ ዝነበረ ትእምርትን ተኣምራትን ምስ ረኣየ ይብለና። I think ትክክለኛ ወንጌል ተረድኦ ኣይመስለንን። ተኣምራት እዩ። ምስ ረኣየ ይብለና ማለት እዩ። እንታይ ኮይኑ? ተገረመ ይብል። ተገረመ፣ ብምህሮ ፊልጶስ ከኣ እንታይ ገበረ? ኣመነ ይብል። ምናልባሽ እቲ ምህሮ ፊልጶስ ኢልዎ ዘሎ ነቲ ዝገብሮ ዘሎ ትምህርቲ ተኣምራትን ነቲ ዝዛረቦ ዘሎን ሓዋዊሱ ተረዲኦ ክኸውን ይኽእል እዩ። I don't know። ግን በዚ ኮይኑ በቲ ግን ስምዖን እንታይ ከም ዝኾነ፣ ኮንቨርትድ ከም ዝኾነ ይነግረና ማለት እዩ። ከም ዝተለወጠ ይነግረና እሞ ሽዑ ተጠሚቑ ኸዓ ይብለና። ምስ ተጠመቐ ድማ ምስ ፊልጶስ እንታይ ገበረ ይብል? ለገበ ይብለና ማለት እዩ። ለገበ ይብለና። ጽንሕ ኢሉ ግን ኣብ ምዕራፍ 8 ካብ ጥቕሲ 18 ጀሚሩ እንታይ ይብል? ስምዖን ከኣ ይብል ማለት እዩ። መንፈስ ቅዱስ ብበዓል ጴጥሮስን ዮሃንስን ኣብቶም ህዝቢ ክወርድ ከሎ ምስ ረኣየሲ እንታይ ክብል ጀሚሩ? እንታይ ክብል ጀሚሩ? ኣነ ኢደይ ዘንበርኩሉ ከኣ መንፈስ ቅዱስ ምእንቲ ክወርዶሲ እንኩሞ እዚ ገንዘብ ንዓይ ከኣ እንታይ ግበሩኒ? እዚ ውህበት እዚ ሃቡኒ ክብል ከሎ ንሪኦ ማለት እዩ። እዚ ትኽክለኛ ዓሳ ከም ዘይኮነ ባዕሉ ፍሊጡ ኣሎ ማለት እዩ። ናይ ፊልጶስ ይሓይሽ፣ ክሳብ ደንደስ እውን ኣይበጽሐን ኣሎ። ስምዖን ኢልዎ፣ ጴጥሮስ ኢልዎ፣ ነቲ ህያብ ኣምላኽ ብገንዘብ ክትገዝኦ ስለ ዝሓሰብካ፣ ወርቅኻ ምሳኻ ይጥፋእ፣ ልብኻ ኣብ ቅድሚ ኣምላኽ ቅኑዕ ስለ ዘይኮነ ኸኣ፣ ኣብዚ ነገር እዚ ክፍሊ ወይ ግደ የብልካን። እምበኣርሲ፣ ካብዚ ክፍኣትካ እዚ ተነሳሕ። ምናልባሽ ሓሳብ ልብኻ እንታይ ይገብረልካ ይኸውን? ሓሳብ ልብኻ እንተሓደገካ፣ ንእግዚኣብሄር እንታይ ግበሮ ኢልዎ? ለምኖ ኢሉ። ኣነ ግርም ትብለኒ ነገር ኣብኣ ሽዑ እንታይ ኢሉሱ? ኣብ መሪር መርዝን ኣብ ማእሰርቲ ግፍዕን ምህላውካ እርእየካ ኣለኹ ምስ በሎሲ፣ እንታይ ኢልዎሱ? በጃኻ ካብዚ ዝበልኩሞ ሓደ ነገር ከይበጽሓኒ እንታይ ግበሩለይ? ንኣምላኽ ለምኑለይ ኢልዎም ማለት እዩ። ጴጥሮስ ክሊር እዩ ዝነግሮ ዘሎ። ባዕልኻ ንኣምላኽ ለምኖ። እንታይ ዓይነት ለመና ለምን? ተነሳሕ ኢሉ ኣሎ ዘሎ። ንሱ ኸኣ እንታይ ይብሎ ኣሎ? በጃኻ ንስኻ ለምነኒ። ኣብ ዘመንና ዘሎ መንፈስ እዩ ዝመስል እዚ። Man of God, pray for me። ባዕልኻ ክትልውጦ ዝግባኣካ ነገር ባዕልኻ ክትገብሮ ዘለካ። ናይ ልቢ ንስሓ man of God ኣይገብረልካን እዩ። ኣይገብርን እዩ። ከምኡ ዝበሃል ኣገልግሎት የለን። ልብኻ ኣብ ቅድሚ ኣምላኽ ቅኑዕ ኣይኮነን ዘሎ እሞ ተነሳሕ ኢልዎ። ምናልባሽ እግዚኣብሔር ይሓድገልካ ኸውን። ንስኻ ባዕልኻ ፐርሰናል ክትንሳሕ ከለኻ ኣምላኽ ዝሓድገልካ እምበር፣ ብመን ሽሙ ጌርካ ስለ ዝተጸለየልካ ኣምላኽ ይሓድገልካን እዩ። ሕድገት ሓጢኣት ፐርሰናል ትገብሮ ነገር እዩ። ምስ እግዚኣብሔር ትገብሮ ኮሚትመንት እዩ። ከምኡ እዩ። ስለዚ ስምዖን ክንዲ ባዕሉ ዝንሳሕ መገዲ ኣርእይዎ ከሎ ጴጥሮስ፣ ልብኻ ቅኑዕ ኣይኮነን ዘሎ። ተነሳሕ። ምናልባሽ ኣምላኽ ሓዲርካ ኸውን እዩ ሓጢኣትካ፣ ሓሳብ ልብኻ ገድፈካ ኸውን እዩ ተበሎሲ፣ ንስኻስ በጃኹም ልሙነለይ። ሓደ ክስታይ፣ ኣብ ምዕራፍ 21 ዘኍልቍሲ ሓደ ዛንታ ኣሎ። ደቂ እስራኤልሲ እንታይ ገይሮም ኣለና? ንእግዚኣብሔር እንታይ ገይሮሞ? ኣጉህዮሞ። ንእግዚኣብሔር ምስ ኣጉሃይዎ፣ እግዚኣብሔር ናብቶም ህዝቢ ዝነዱ ኣትማን ሰደደ ይብለና። ዝነዱ ኣትማን ምስ ሰደደ፣ ደሓር መሊሶም ተጣዒሶም። ተመን ዝነኸሶ ዘበለ ሰብ ሽዑ ሽዑ እዩ ዝመውት። ደሓር ተጣዒሶም ናብ መን መጺኦም? ናብ ሙሴ መጺኦም። ሙሴ ኢሎሞ፣ በጃኻ እግዚኣብሔር በዲልና ኢና፣ ንዓኻ እውን በዲልናካ ኢና። ልዕሊ ኩሉ ኣምላኽ በዲልና ኢና። ኣምላኽ እዞም ኣትማን ከርሕቐልናስ እንታይ ግበረልና ኢሎሞ? ለምነልና ኢሉ። ደሓር ሙሴ ናብ እግዚኣብሔር ለሚኑ። ኣምላኽ ሽዑ ነታ ኩዕሶ ናብ ኢዶም እዩ መሊስዋ። ለሚኑ እኳ እዩ። ሙሴ እኮ ለሚኑ እዩ። ለሚኑ፣ በጃኻ እግዚኣብሔር እዚ ተመን ኣርሕቐሎም፣ ስለዚ እቲ ተመን ኣይርሕቕን እዩ። እንታይ ደኣ ክገብር ኣሎ? ንሳቶም እዮም ኣመላኻኽትኦም ክልወጥ ዘለዎ ኢሉ እግዚኣብሔር። ንስኻ ብኣስራዚ ጌርካ ተመን ስራሕ፣ ኣብ ባላ ድማ ስቐሎ። ሽዑ ናብቲ ዝተሰቕለ ባላ ዝጠመተ ዘበለ ሰብ እንታይ ክኸውን እዩ? ዋላ ተመን እንተነኸሶ ብህይወት ክነብር እዩ። እቲ ጉዳይ ኣብ ልቦም እዩ ዘሎ፣ ኣብ ኣመለኻኽትኦም እዩ ዘሎ እምበር፣ ንስኻ ስለ ዝጸለኻ ዝዕረ ነገር ኣይኮነን። ንሳቶም ባዕሎም እዮም ኣበላሽዮሞ፣ ንሳቶም እኳ ክስተኻኸለሎም ኢሉ እግዚኣብሔር። ከምኡ እኳ ኢልዎ። ስለዚ ኦፍ ኮርስ ናይ እግዚኣብሔር ሰባት የድልዩና እዮም፣ ናይ ብሓቂ ናይ እግዚኣብሔር ሰባት የድልዩና እዮም። ክጽልዩልና ንሓትት ኣለና። መጽሓፍ ቅዱስ ከምኡ ኢልና ኣሎ ማለት እዩ። ነገር ግን ከም ናይ ስምዖን ዓይነት ነገር ግን ፈጺምና ናብ ሰባት እንታይ ክንገብሮ የብልና ማለት እዩ፣ ክንድርብዮ ኣይኮነን ዘለና ማለት እዩ። ባዕልና ፐርሰናሊ ክንወስዶ ዝግባኣና ስጉምቲ ክንወስድ ኣለና ማለት እዩ። ስለዚ እዚ ንርኢ ማለት እዩ። ካልእ ኣብኡ ንሪኦ ሓሳብ እንታይ ማለት እዩ? ምናልባሽ ኣብዚ ዘመንና እውን ገኒኑ ዘሎ ሓሳብ ናይ እግዚኣብሔር ሰብ፣ ናይ እግዚኣብሔር ኣገልጋሊ፣ ናይ እግዚኣብሔር ባርያ ብገንዘብካ ጌርካ ናትካ ኣይትገብሮን ኢኻ። ናይ እግዚኣብሔር ሰብ ናይ እግዚኣብሔር ሰብ እዩ፣ ተወዲኡ። ፈቲኻ ገንዘብ ትህቦ ኣይፈቲኻን ኣይትሃቦ። ብገንዘብ ግን ማኒፕሌት ትገብሮ ኣይትኽእልን ኢኻ። ከምኡ ዝበሃል ወንጌል የለን። ኣሜን። ከምዚ ናይ እግዚኣብሔር ጸጋ ዝበዝሓሉ ሰብ ገንዘብካ እንዳኸበካ ገዛኻ ኣይትካረዮን ኢኻ። ከምኡ ዝበሃል ነገር የለን። እዚ ናብ ጥፍኣት ክወስድ ይኽእል እዩ ብዙሓት ሰባት። ከምኡ ዓይነት ኣገልግሎት የለን። እግዚኣብሔር ክበጽሓካ ደልዩ ገንዘብ ምኽፋል ኣየድልየካን እዩ። ክበጽሓካ እዩ፣ እሱ ኩሉ ዝፈልጥ ኣምላኽ እዩ። ኣብቲ ዘለኻዮ ዝርኢ ኣምላኽ እዩ። ኔው ነጆ ምባል እውን ኣየድልየካን እዩ። ኣሜን። ያ፣ ስለዚ ከም ጥዑያት ዓሳ በታ መርበብ ጥራይ ተታሒዝና ንምጻእ ደኣ እምበሪ ኣብ ደንደስ ምብጻሕ ዘይተርፍ እዩ ማለት እዩ። ኣብ ደንደስ ክትበጽሕ፣ ኣብ ወደብ ምብጻሕ ኣሎ። ኣሜን፣ ኣሜን። እቲ ካልኣይ ሓሳብ ኣብኡ ክነስተብህሎ ንኽእል ከኣ እዚ እዩ። መርበብ ናብ ባሕሪ ምስ ተደርበየት ብዙሓት ዓሳ ትሕዝ። ብፍላይ ድማ ከምዚ ብሰፊሕ ቦታ እንድሕር ተደርብዩ እቲ መርበብ፣ ኣብ ሰፊሕ ቦታ፣ እሱ ክሽፍኖ ዝኽእል ቦታ ኣብ ውሽጡ ብዙሕ ዓይነት ዓሳታት ኣለዉ። ኣብ ማይ ክሳዕ ዘለዉ ድማ ናይ ምሕንባስ እንታይ ኣለዎም? ዕድል ኣለዎም። ክሕንብሱ ይኽእሉ እዮም። በዚ እታ መርበብ ትንክፍ ምስ ኣበለትካ ሃዲምካ ናብዚ ክትከይድ ትኽእል ኢኻ። ኣብኡ ትጸንሕ ትኽእል ኢኻ። ኣብኡ ትሕንብስ ኢኻ፣ ትጻወት ኢኻ። ትመጽእ ድማ እታ መርበብ ድማ ቀስ እናበለት ትስሓብ ስለ ዘላ ትመጽእ። ትንክፈካ ድማ በዚ፣ ናብዚ ኸዓ ትመጽእ። ትንክፈካ ድማ በዚ፣ ናብዚ ድማ ትመጽእ። በዚ ኸዓ ትንክፈካ፣ ናብዚ ድማ ትመጽእ። ከምኡ እንዳበልካ ኣብ መወዳእታ እታ መርበብ ኣብ ማይ ኣይኮነትን ተንብረካ፣ ናብ ደንደስ እያ ትወስደካ። እቶም ገፈፍቲ ዓሳ እንታይ እዮም ዝገብሩ? ነታ መርቦም ስሒቦም፣ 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 ስሒቦም ኣብ መወዳእታ ስኩዊዝ እዮም ዝገብሩዋ ማለት እዩ። ናብ ሓደ ቦታ እዮም ክጭብጡዋ። ኣምላኽ ድማ ከምኡ እዩ ዝገብር ዘሎ ማለት እዩ። ብወንጌል ገይሩ ንሰብ ምስ ተንከፎ፣ ሓንሳብ በቲ ወንጌል ምስ ተተንከፈ፣ ኣትዩ ኣብታ ውሽጢ መንግስቲ፣ ከምዚ ቀደም ከምኡ ዝበሃል ነይሩ፣ ኣብ ህይወተይ ከም ድሌተይ እንዳበልና ንደርፍ ነርና። ኣብ ህይወተይ ከም ድሌተይ እንዳበልካ ኣይክየድን እየ ኣብታ መንግስቲ ውሽጢ ኮንካ። ከምኡ የለን፣ ሓቂ እየ ክዛረብ ዘለኹ ኣነ። ከም ድላይና ክንከይድ ኣይተጻሓፈልናን። ከም ድላይ ኣምላኽ ክንከይድ ተጸዊዕና ኣለና። ኣብቲ መርበብ ውሽጢ ምእታውና ዘይተርፈና፣ ክንዘናጋዕ ንኽእል ኢና፣ ከምቶም ዓሳ ክሳዕ ናብ ደንደስ ዝበጽሑ። ግን ማይ ዘውቅዓሉ፣ ካብቲ ባሕሪ፣ ካብቲ ምልኣት ባሕሪ ትወጽኣሉ፣ ወጺኻ ድማ ናብ ደንደስ ትበጽሓሉ ሰዓት ከም ዘሎ ግን ክንፈልጥ ይግብኣና እዩ። ንፈልጥ ኣለና። እቶም ዓበይቲ ዓሳ እንዳተገላበጡ እንዳሓንበሱ እዮም ጸኒሑ። በዚ መርበብ ትንክፍ ምስ በለቶም ዝሃደሙ ይመስሎም። ኣብቲ ኮይኖም ይሕምሱ። መዓት ማይ ኣሎ። እቲ ሓደ ሳይድ ናይቲ መርበብ ብንያው እዩ ዘሎ። ኣብ መወዳእታ ግን እንዳተስሓበት፣ እንዳተስሓበት፣ እንዳተስሓበት ምስ ከደት፣ ኣብ ደንደስ ምስ መጹ ግና ካብቲ ናታ ዓንኬል ከምልጡ ኣይክእሉን። ከምኡ ድማ እቲ ወንጌል ኣምላኽ ኣብ ዓለም ተደርብዩ ወይ ድማ ናብ ዓለም ተነጊሩ ንብዙሓት ሰባት ተንኪፉ ኣምጺኡልና ኣሎ። ኣብታ ውሽጢ መንግስቲ ኣምላኽ ኮይንና ከምቶም ዓሳታት ክሳዕ ናብ ደንደስ ዝበጽሑ ክጻወቱ ንሪኦም ዘለና፣ ከምኡ ክንጻወት ይከኣል እዩ። ግን ክንጻወት የብልናን። ምኽንያቱ ተሳሒብካ ተሳሒብካ ናብ ደንደስ ምብጻሕ ኣሎ። ናብ ደንደስ ምብጻሕ ኣሎ። ብዙሓት ዓይነት ዓሳታት እያ ትሕዝ እታ መርበብ። በብዓይነቶም ዓሳ እያ ትሕዝ። ክፉኣት ዓሳ ኣለዉ፣ ጽቡቓት ዓሳ ድማ ኣለዉ ኢሉ ተዛሪቡ ኣሎ። እግዚኣብሔር ይመስገን። ስለዚ ከይድካ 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 እታ መርበብ ምስ መልአት ተሳሒባ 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 ናብ ደንደስ ክትመጽእ ናይ ግድን ስለ ዝኾነ፣ ብወንጌል ኣሚነ እየ ኢልና ድማ ኣብዛ ዓለም እዚኣ እንተ ንመን ሽሙ እንዳመሰልና ንኺድ፣ እንተ ንመን ሽማ እንዳመሰልና ንኺድ፣ ከምኡ ዓይነት ክንከይድ ይከኣል እዩ። ምርጫ ኣለና፣ ኣለና ምርጫ ኣብ ውሽጥና እዩ ዘሎ ማለት ክንመርጽ ንኽእል ኢና። ኣብ ውሽጢ እታ መርበብ ኣለኹ እንዳበልና ከም ደላይና ክንከይድ ንኽእል ኢና። ማንም ሰብ ኣየገድደካን እዩ። ከም ደላይካ ስለ ዝኸድካ ካብ ቸርች ኣይትስጎግን ኢኻ። ቀይሕ ካርድ ገለ ማንም ሰብ ድህብ የለን። ግን ከይድካ ከይድካ ተሳሒብካ ተሳሒብካ ግን ናብ ደንደስ ምብጻሕ ኣሎ። እታ መርበብ ነቶም ኩሎም ዓይነት ዓሳ እንዳዘናግዐት እንዳዘናግዐት ናብ ደንደስ ተምጽኦም እያ። ሽዑ ዓሳ ካብ ባሕሪ ወፂኡ ክነብር ከም ዘይክእል ሽዑ ከመይ ከም ዝኸውን ኣብ መወዳእታ የርእየና እቲ ቃል ማለት እዩ ባዕሉ። ኣሜን። ኣብ ደንደስ ምስ መጹ ከምዚ ኢሉ ጎይታ ባዕሉ ተርጒሞ ኣሎ። ብዙሕ ካብቲ ናቱ ሓሳብ ወጻኢ ክዛረብ ኣይደልን እየ። ምስ መልአት ናብ ደንደስ እንታይ ገበርዋ ኢሉ ኣውጽዋ። ተቐሚጦም ድማ ጸጽቡቑ ኣብ ኣቕሓኦም ኣክቡ፣ ነቲ ከክፉእ ግና ንወጻኢ ደርበይዎ ምስ በለ፣ ብመወዳእታ ዓለም ከኣ ከምኡ ክኸውን እዩ ይብል። ከምኡ ክኸውን እዩ። መላእኽቲ መጺኦም ነቶም ክፉኣት ካብ ማእከል ጻድቃን ክፈላልይዎም እዮም እንዳበለ ይነግረና ማለት እዩ። ጎይታና የሱስ ክርስቶስ ኣብ ምዕራፍ 13 ማቴዎስ ጥቕሲ 49 ከምዚ ኢሉ፣ ብመወዳእታ ዓለም ከምኡ ክኸውን እዩ፣ መላእኽቲ መጺኦም ነቶም ክፉኣት ካብ ማእከል ጻድቃን ክፈላልይዎም እዮም። ኣብኡ እቲ ሓሳብ ማለት እዩ። ስለዚ ክሳዕ መወዳእታ ዝመጽእ፣ ክሳዕ እዚ ዘመን ዘብቅዕ፣ ክሳዕ ናይ ቤተ ክርስቲያን ዘመን ዘብቅዕ፣ እቶም ክፉኣትን እቶም ጽቡቓትን ብሓንሳእ ክጸንሑ ናይ ግድን እዩ። ሓደ ካብቲ ክንፈልጦ ዘለና ሚስጥር ናይዛ መንግስቲ እዚኣ ድማ እዚ ማለት እዩ። ኣሎ እዩ ባዕሉ ጎይታ ማለት እዩ። ኣብ ይሁዳ ምዕራፍ ጥቕሲ 12፣ ይሁዳ ሓንቲ ምዕራፍ እንድያ ዘላታ፣ ጥቕሲ 12 እንታይ ይብል? እዚኣቶም ብዘይ ፍርሃት ምሳኻትኩም እናበልዑ ንርእሶም ዝጓስዩ፣ ኣብቲ ናይ ፍቕሪ መኣድኹም ጸያቒቶ እዮም እንዳበለ፣ ክልተ ሳዕ ዝሞታ ኣእዋም ሓጋይ ፍረ ዘይፈርያ ገለ እንዳበለ ዝዛረቡ ቃል ብጣዕሚ ክፉእ ቃላት ገይሩ ገሊጽዎ ኣለዎ ማለት እዩ። ኣበይ እዮም ግን ዘለዉ ኢሉ? ኣብ ማእከልኩም፣ ምሳኻትኩም ይብለና ቃል ኣምላኽ። ሓደ ግዜ ድማ ከምዚ ኮይኑ፣ ምዕራፍ 22 ማቴዎስ እንድሕር ርኢና፣ ሓደ ምስላ መሲሉ ጎይታና የሱስ ክርስቶስ። እንታይ ኢሉ ምስላ መሲሉ? እንታይ ኢሉ ምስላ መሲሉ? ሓደ ሰብኣይ ወይ ድማ ሓደ ንጉስ ንወዱ እንታይ ገይሩ ኢሉ? ምዕራፍ 22። ከም ብሓድሽ ድማ ብምስላ ከምዚ ኢሉ ነገሮም፣ መንግስተ ሰማያት ንወዱ መርዓ ዝገበረ ንጉስ ትመስል ከኣ ኢሉ። ንወዱ እንታይ ዝገበረ? መርዓ ዝገበረ ንጉስ እያ ትመስል ኢሉ። ነቶም ናብ መርዓ ተዓደሙ ክጽውዑ ባሮቱ ለኣኸ ይብል። መርበብ ተዘርጊሓ ማለት እዩ። ባሮቱ እንታይ ገበረ? ለኣኸ። ከም ብሓድሽ ድማ ነቶም ባሮቱ ለኣኸ። ያ፣ ናብ መርዓ ተዓደሙ ክጽውዑ ባሮቱ ለኣኸ፣ ግናኸ ምምጻእ ኣበዩ እዩ። ኣብዚ ምምጻእ እንታይ ገበሩ? ኣበዩ። ከም ብሓድሽ ድማ ነቶም ዕዱማት፣ "እንሆ መኣደይ ኣዳለኹ፣ ሰባብሕተይን ኣስዋረይን ሓሪደ፣ ኩሉ ተዳልዩ ኣሎ፣ ናብ መርዓ ንዑ" በሎም። በልዎም ኢሉ ካልኦት ባሮት ለኣኸ ይብል። ንሳቶም ግና ሸለል ኢሎም፣ ገሊኦም ናብ ግራቶም፣ ገሊኦም ድማ ነናብ ነግዶም ከዱ። እቶም ዝተረፉ ኸኣ ነቶም ባሮት ሒዞም ኣዋረድዎም፣ ቀተልዎም እውን። እቲ ንጉስ ተቖጥዐ፣ ጭፍሩ ልኢኹ ነቶም ቀተልቲ ኣጥፍአ፣ ከተምኦም ድማ ተኮሰ። እዚ ምናልባሽ ንእስራኤላውያን ጽቡቅ ገይሩ ኣድረስ ዝገብር ሓሳብ እዩ ዝመስል ዘሎ ማለት እዩ። ሽዑ ንባሮቱ፣ "እቶም ዕዱማት ደኣ ዘይብቑዓት ኮይኖም እዮም መርዓ ዝተዳለወ" ምስ በለ፣ ደጊም ናብ ቀራናታት መገዲ ኺዱ እሞ ንሕሱማትን ንሕያዎትን እንታይ ግብርዎም እዩ? ኣኪብኩም ናብቲ ዳስ ኣምጽዎም። መጺኦም ከኣ ምስ መጹ ሽዑ፣ እታ ደልያ ዘለኹ እዚኣ እያ ማለት እዩ። እቶም ባሮት እቲኦም ናብ መገዲ ወጺኦም ንዝረኸብዎ፣ ካብ ጥቕሲ 10 ማለት እዩ፣ ንዝረኸብዎ ዘበለ ንሕሱማትን ንሕያዎትን ኣከብዎም። እቲ ዳስ መርዓ ብተቐማጦ መልአ። እቲ ንጉስ ነቶም ተቐማጦ ክርኢ ምስ ኣተወ፣ ክዳን መርዓ ዘይተኸደነ ሰብኣይ ረኣዮ እሞ፣ ኣታ ዓርከይ፣ ከመይከ ክዳን መርዓ ዘይብልካ ናብዚ ኣቶኻ በሎ። ንሱ ግና ኣጽቀጠ ይብል። ሕጂ ዝጽውዑ ሰባት ሰዲዱ፣ ከይዶም ተጸዊዖም መጺኦም። ልክዕ ኣብዚ መርበብ ምስ ተደርበየት ዝተፈላለዩ ዓይነት ዓሳ ሒዛ ትመጽእ ዝብሎ ዘሎ ከምኡ ማለት እዩ። ብዙሓት ዓይነት ሰባት መጺኦም ኣብኡ። መጺኦም ግን መብዛሕትኦም ኣብኡ ዝነበሩ ክዳን መርዓ ዝነበሮም ሰባት እዮም፣ ወይ ድማ ጽድቂ ኣምላኽ ዝተቐበሉ ሰባት እዮም። ሓደ ግን ከምኡ ዘይኮነ ኣብ ማእከሎም ነይሩ። እሞ ድማ ኣትዩ ናብቲ ዳስ ከኣ ጸኒሑ። ደሓር መጺኡ፣ "ዓርከይ ስለምንታይ?" ክብሎ ከሎ ንርኢ። ሓዝዎ፣ እሰርዎ፣ ኢዱን እግሩን ኣውጽእዎ ናብቲ ወጻኢ፣ ናብ ሓዊ ድማ እንታይ ግበርዎ ኢልዎ? ደርብይዎ ኢሉ ኸኣ ሽዑን ሽዑን ፍርዱ ክነግር ከሎ ይነግረና። ጎይታና የሱስ ክርስቶስ ብዛዕባ ሲኦል ካብ ማንም ንላዕሊ ኣግሂዱ ተዛሪቡሉ። ሲኦል ሓቂ እዩ ኢሉ ከእምነና ማለት እዩ። ሲኦልሲ ከም ዘሎ ጽቡቅ ገይሩ ክነግረና ደልዩ ደጋጊሙ፣ ከም ኣብ ወንጌል ማቴዎስ ገይሩ ደጋጊሙ ዝተዛረበሉ ካልእ መምህር ካን ከምኡ ገይሩ ኣይተዛረበን። ካልኦት ሃዋርያት ካን ከምኡ ገይሮም ብዛዕባ ሲኦል ጽቡቅ ገይሮም ኢምፋሳይዝ ገይሮም ኣይተዛረቡን። የሱስ ክርስቶስ ብጣዕሚ ተዛሪቡ ኣሎ። ስለዚ እንታይ ይብለና ኣብዛ ንመሃራ ዘለና ሎም መዓልቲ ድማ እታ መርበብ ብዙሓት ዓሳ ገፊፋ፣ በብዓይነቱ ዓሳ ሓይዛ፣ ስሒባ፣ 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 ስሒባ ናብ ደንደስ ምስ ኣምጻቶም፣ ሽዑ እንታይ ከም ዝኸውን፣ እቲ ጽቡቕ ዓሳን እቲ ክፉእ ዓሳን ከም ዝፈላለይ፣ ከምኡ ድማ በቲ መወዳእታ ዘመን ሰብ ብወንጌል ኣሚኑ መጺኡ ኣብ ቤተ ክርስቲያን ተኣኪቡ ክኸይድ ጸኒሑ፣ ገሊኡ ከም ድላዩ ይኸይድ፣ ገሊኡ ከም ድላይ ኣምላኽ ይኸይድ። ይኸይድ፣ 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 ኣብ ወደብ ምብጻሕ ኣሎ። ኣብ ወደብ ምብጻሕ ኣሎ። ስለዚ መላእኽቲ ይመጹ፣ እዚ ድማ ይገብሩ ኢሉ። ማቴዎስ ምዕራፍ 8 ጥቕሲ 12 ነዚ ሓሳብ እዚ ይነግረና። ማቴዎስ 13:42 ዘለናዮ ማለት እዩ። ማቴዎስ 24 ጥቕሲ 51 ኣለና። ማቴዎስ 25 ጥቕሲ 30 ኣለና። ማቴዎስ 13:28 ናይታ ብቐዳማይ ትርጉም ዝረኣናያ ድማ ኣለና ማለት እዩ። ሰባት ጽባሕ እሞ ንሕና ደኣ ከምዚ ዘይመሰለና ምእንቲ ከይብሉ ጎይታ ብዛዕባ ሲኦል ጽቡቅ ገይሩ ነጊሩ እዩ። ጽባሕ ንግሆ ጽቡቅ ጌርካ ተትነግረና ኔርካስ ኣይምመረጽናዮን ምእንቲ ከይብልዎ ከይዶምሲ ጽቡቅ ገይሩ ብዛዕባ ሲኦል ድማ ኣብዚ እንታይ ገይርና ኣሎ ማለት እዩ? ሰቢኽና። ሰባት ሲኦል ሓቂ ምዃኑ ክፈልጡ ኣለዎም። እቲ ፍልጠት ከማን ምናልባሽ ካብቲ ንሓስቦ ንላዕሊ እዩ። ፈላጢኡ ጥራሕ ይፈልጦ ማለት እዩ፣ ዝኸዶ ጥራሕ ይፈልጦ። ካብኡ ድማ ዝተመልሰ የለን። ካብኡ ድማ ዝተመልሰ የለን። ደይሰማማዓኩም ተዛሪበ ድየ? ካብ ሲኦል ተመልሰ ሰብ ትፈልጡ ዲኹም? ኦኬ። ኣብ መጽሓፍ ቅዱስ እየ ድብል ዘለኹ ኣነ። ኣብ መጽሓፍ ቅዱስ ኣሎ። ሓደ ሰብኣይ ለሚንዎ እዩ ንኣምላኽ፣ "በጃኻ ኣልኣዛር ይመለስ" ኢሉ። ኣልኣዛር ኣብ ጽቡቕ ቦታ እዩ ነይሩ። ድሓር ድማ "ካብ ሙታት ሓደ ይመለስ" ኢልዎ፣ "ኣይምለስን" ኢልዎ። ካብ ሙታት እንድሕር ሓደ ከይዱስ ናይ ሲኦል ሆሪብል ምዃኑ ክነግሮም እዩ እሞ ክኣምኑ እዮም ኢልዎ። ኣይኣምኑን እዮም ኢልዎ ጎይታ ኸዓ ማለት እዩ። ኣነ ስትሪክትሊ ብመጽሓፍ ቅዱስ እየ ዝኣምን። ኣይኣምኑን እዮም ኢልዎ። ካብ ሲኦል ከይዱ፣ ሲኦል ሕማቕ እዩ፣ ከምዚ ዘንድደካ ዕረፍቲ ዝበሃል የብሉን፣ እተን ናይ ደስታ መዓልታትካ ከማን ኣይትዝክርን ኢኻ ኢሉ፣ ዋላ ሰብ እንተዝሰብኽ፣ ሓያል ስብከት ተዝሰብኽ፣ ሰባት ብኸምኡ ናብ መንግስቲ ኣምላኽ ኣይመጹን እዮም። ቃል ኣምላኽ ሰሚዑ ሰብ ክድሕን ዘለዎ። ኣሜን። ናብኡ ኢምፋሳይዝ ንገብር ኣለና። ናይ ሲኦል ተኣምራት ዝነግሩና ሰባት ስለ ዝሰማዕና ትኽክለኛ ወንጌል ሰሚዕና ማለት ኣይኮነን። ብዛዕባ ሲኦል እኹል ፍልጠት ክህልወና ጎይታ ነጊርና ኣሎ። ኣሜን። ኣነ ጥዒመያ መጽየ ኢሉ ሰብ ስለ ዝነገረና ግን ኣይመስለንን። ኣነ ካብቲ ወንጌል ሰሚዑ ዝልወጥ ሰብ ጽቡቕ ጌርካ ትልወጥ ኣይመስለንን። ተዝኸውን ነይሩ መስፈረልና ነይሩ፣ ተዝኸውን ነይሩ ምፍቐደሉ ነይሩ። ኣብቲ ምዕራፍ 16 ሉቃስ ዘሎ፣ ደሓን ኪድ እሞ ንኣሕዋትካ ንገሮም፣ ሓሙሽተ እዮም ናብ መንግስቲ ኣምላኽ ክመጹ ደሊኻ እዮም። ጽቡቕ፣ ጽቡቕ ስራሕ እዚ። ኪድ መንግስቲ ኣምላኽ ክትሰፍሕ ኣይበሎን። ስቕ በል፣ ነቢያትን ሙሴን ኣለዎ። ቃል ኣምላኽ ሰሚዑ ሰብ ክድሕን ኣለዎ። ናይ እግዚኣብሔር ሓሳብ ብእምነት ናብታ መንግስቲ ክመጽእ ኣለዎ። ኣሜን፣ ኣሜን፣ ኣሜን። ስለዚ ከም የሱስ ገይሩ ብዛዕባ ሲኦል ዝተዛረበ የለን። ጽቡቕ ገይሩ ተዛሪቡ ማለት እዩ። ኣነ ንሲኦል ካብ ናይ ቃል ጎይታ ኮት ገይረ ማለት እዩ፣ ብኸምዚ ገይረ ክገልጻ ክፈቱ እየ ሎሚ መዓልቲ ማለት እዩ። እቲ ናይ ሲኦል ዝኸፍአ ፓርቱ ኣይንፈልጦን ኢና። ኦኬ? እቲ ይቐልል፣ እቲ ዝቐለለ ወይ ድማ እቲ ዝሓሸ ዝበሃል ናቱ ግን ከምዚ ገይሩ ኣቐሚጡ ኣሎ ጎይታ። ማቴዎስ 5:29 ክሳዕ 30 ከምዚ ይብለና ማለት እዩ። የማነይቲ ዓይንኻ እንተ ኣስሓተትካ ይብል፣ ካባኻ ጎጥጒጥካ እንታይ ግበራ? ኣውጻያ ወይ ድማ ደርብያ ይብል። እንታይ ተስሓተትካ? የማነይቲ ዓይንኻ ምሽ? ብዘሎ ስጋኻ ኣብ ገሃነም ካብ ዝኣቱስ ሓንቲ ኣካልካ እንተጠፍአት ይሕሸካ ኢሉ። ሕጂ ኮምፔር ኤንድ ኮንትራስት እናገበረ ዛረብ ኣሎ። ካብ ካብ ክልተ ዓይኒ ሒዝካ ናብ ሲኦል ከይድካ እትቑንዘዎ ቃንዛሲ፣ ሓንቲ ዓይንኻ ክትወጽእ ከላ ሳፈር እትገብሮ ሳፈሪን ይበልጽ ዓይነት። መሊሱ፣ የማነይቲ ኢድካ እንተሰሓሐትካ እውን ካባኻ ቆሪጽካ ደርብያ፣ ብዘሎ ስጋኻ ኣብ ገሃነም ካብ ዝኣቱ ሓንቲ ኣካልካ እንተጠፍአት ይሕሸካ እዩ። ሓደ ኣካል ናይ ክፍለ ኣካላትና ክቑረጽ ከሎ እንጽመሞ ምጽማም ነቲ ስቓይ ማለት እዩ፣ ወይ ድማ እንዕገሶ ምዕጋስ፣ ካብቲ ኣብ ሲኦል ከድካ እትረኽቦ ዓይነት ቃንዛ ኣዝዩ ንእሽተይ ነገር እዩ። ንእሽተይ ነገር እዩ። ንእሽተይ ነገር እዩ። ምስ ናይ ሲኦል ስቓይ ክወዳደር ከሎ ንእሽተይ ነገር ኢሉ ማለት እዩ። ስለዚ ኣብዚ ማቴዎስ 13 ዝብለና ዘሎ ጎይታ እንታይ ድብለና ዘሎ ማለት እዩ? እታ መንግስቲ ንብዙሓት ሰባት እንዳኣከበት መርበባ ዘርጊሓ፣ እሱ ድማ እቲ ወንጌል እዩ። ንብዙሓት ሰባት እናተነግረ፣ ነቲ ወንጌል ሰሚዖም ብዙሓት ሰባት ክመጹ እዮም። ክሳዕ ናብ ደንደስ ዝበጽሑ ከም ድላዮም ክኸዱ ይኽእሉ እዮም። ናብ ደንደስ ምብጻሕ ግን ኣሎ፣ ናብ ወደብ ምብጻሕ ኣሎ። ሽዑ ምፍልላይ ክኸውን እዩ፣ ናይ ግድን እዩ እዚ ማለት እዩ። ከይመረጽናዮ ክኸውን እዩ። ሽዑ እቶም ጽቡቓት ዓሳ ኢሉ ናብ ጽቡቕ ኣቕሓኦም ከም ዝእርነቡ፣ እቶም ክፉኣት ዓሳ ድማ ንወጻኢ ከም ዝድርበዩ፣ ከምኡ ድማ ብመወዳእታ ዓለም ክኸውን እዩ። መላእኽቲ ኣምላኽ ክመጹ እዮም፣ ነቶም ክፉኣት ካብ ማእከል ጻድቃን እንታይ ክገብርዎም እዮም ኢሉ? እንታይ ክገብርዎም እዮም ኢሉ? ክፈላልይዎም እዮም። ክፈላልይዎም እዮም ይብለና። ስለዚ እግዚኣብሔር ይመስገን፣ ሎሚ ንሕና ኣብ ምግፋፍ ሰብ ተዋፊርና። እንድሕር ጂንየንሊ ኣብታ መንግስቲ መጺና ኮይና፣ ትኽክለኛ መርበብ ሒዝና ድማ ናብ ኣህዛብ እንድሕር ንኸይድ ኮይና፣ እቲ መርበብና እንታይ ክገብር እዩ? በብዓይነቱ ሰባት ከም ዘምጽእ ድማ ክንዝንግዕ የብልናን ማለት እዩ። ሓደ ካብቲ ዝምህረና ዘሎ ሚስጥር እሱ እዩ። በብዓይነቱ ሰብ ኢና ክነምጽእ ማለት እዩ። ከም ፊልጶስ፣ ከምዚ መን ሽሙ፣ ከም ስምዖን እቲ ጠንቋሊ ኣሚኑ ክጥመቕ ይኽእል እዩ። ኣብ ሰማርያ ዝገበሮ ማለት እዩ። እዚ ኩሉ ኣሚኑ ተጠሚቑ ክንሱ ግና ኣብ መወዳእታ ርኢናዮ ኣለና ማለት እዩ። ገና ትኽክለኛ ንስሓ ኣይተነስሐን፣ ተነሳሕ ኢልዎ ጴጥሮስ። ከምኡ ብዙሕ ከጋጥመና እዩ። በዚ ኮይኑ በቲ ግን ዝተኣከቡ ዓይነት ሰባት ይተኣከቡ ብዘየገድስ ምፍልላይ ናትና ስራሕ ኣይኮነን። ኣሜን። ንስኻ ጽቡቕ ዓሳ ኢኻ፣ ንስኻ ክፉእ ዓሳ ኢኻ። ንስኻ ስቡሕ ዓሳ ኢኻ፣ ዕባራ ዓሳ ኢኻ እኳ ክንብል ንኽእል ንኸውን ምናልባሽ። ጽቡቕን ክፉእን ምባል ግን ናትና ኣይኮነን ማለት እዩ። ባዕሉ እንታይ ክገብር እዩ ጎይታ? ኣብ መወዳእታ ግዜ ወይ ድማ ኣብ መወዳእታ ዘመን መላእኽቱ ክልእኽ እዩ። ነዚ ድማ ክገብር እዩ። ስለዚ መወዳእታ ኢልዎም፣ ነዚ ኩሉ ምስላስ ኣስተውዒልኩምዎ ዶ ኣለኹም ኢልዎም። እወ፣ ብጣዕሚ። ብፍላይ እዛ ምስላ ናይ መርበብ ኣብ ባሕሪ ዝተደርበየት መርበብ ትርድኣና እያ ዓይነት እዮም ኢሎሞ ማለት እዩ። የስ ኢሎሞ፣ ተርጉመልና ይበልዎ። ንሱ ኸዓ ጽቡቕ ገይሩ ኣብኡ ከምኡ ክኸውን እዩ ኢሉ ተርጊምዋ ስለ ዘሎ፣ ተረዲእኩም ዶ ምሰሎም? እወ ተረዲእና ኢሎሞ። እግዚኣብሔር ይመስገን። ናይታ መንግስቲ ክንፈልጦ ዝግብኣና ሚስጥር እምበኣር እዚ እዩ ሎም መዓልቲ ንሪኦ ዘለና። እግዚኣብሔር ይመስገን። ስለዚ ምግፋፍ ሰብ ኣይነቋርጽ፣ ሰብ ንግፈፍ። እንታይ ዓይነት ሰብ ኢና ንገፍፍ? ትጽቢትና ጽቡቓት ሰባት ክንገፍፍ እዩ መደብና ማለት እዩ። ናይ እግዚኣብሔር ድሌት እውን እሱ እዩ። ኣንፎርቹኔትሊ ግን ዘይጽቡቓት ሰባት ከም ንገፍፍ ከዓ ንፈልጥ ኣለና ማለት እዩ። ኣሜን፣ ኣሜን፣ ኣሜን። እስከ እግዚኣብሔር ይመስገን። ክንጽሊ ናብ ቅድሚ ኣምላኽ። እግዚኣብሔር መርበብና ከስፍሓልና። ምግፋፍ ዓሳ፣ ምግፋፍ ዓሳ ኢሉ ተዛሪብዎ ከም ዘሎ፣ ገፈፍቲ ሰብ ድማ ክገብረኩም እየ ተጻሒፉልና ስለ ዘሎ እግዚኣብሔር ይመስገን። እስከ ርድኣኒ ጎይታ ክንብሎ ኢና። እግዚኣብሔር ይመስገን።